Perfect. Thank you. Thank you هوات قبل أن نتساءلكم. You can take over Sim. Thank you. اوكي يا هاي قاعد عن متأنا كلنا زخونة مقالة حكبر انت اللي ليت منه ጽቡቕ ኣለዎ Sim. بعلمش اوكي يا لو ما عندي حدا تكنيكال نجارات او وشتي باينانس كان رأينا لاست تايم زحاتتكم من حتتات نيرو خمي جيرنا اب ناب فيات ويزدرو نقبر نعورينا بدحريو لانش باد ولا لوفت وشتي باينانس قصيلنا نوتيفيكيشن كم نقبر قال حدا واليت هوت واليت سيف واليت زبال አሎ ብዛዕባ ኣብቲ ኔክስት ቪድዮ ሪከርድ ክገብረልኩም እየ ግን እንታይ ምዃኑ ብዛዕባ ክነግረኩም እየ ብድሕሪኡ ብዛዕባ ዜናታት ናይዚ ክሪፕቶ ተቐኒየ ትንክፍ ኣቢልና ኣብ መወዳእታ እቲ ባይናንስን ኮይንቤዝን ኣበይ ኦፐሬት ይገብር ኣሎ ብቐዳማይ ትንክፍ ኣቢልና እየ ነርና ሞር ዲስካስ እንዳገበርና ማለት እዩ ንሱ እቶም ኣብ ኤሮጳ ዘለኹም እዚ ይሰርሓልና ኣሎ ብኣሜሪካ ዘለኹም ሼር ክንገብር ኢና ማለት እዩ ሶ ናብ ባይናንስ ካኣቱ ሕጂ እንታይ እዩ ኣብ ዝኾነ ካልእ ኤክስቼንጅ እንድሕር ኣሊና እታ ፋንክሽን ንደልያ ማለት እዩ ግድን ኣብ ባይናንስ ዘለዎ ሎኬሽን ሲ ኣብቲ ኮይንቤዝ ትጥቀም እንድሕር ኣለኻ ወይ ባይቢት ትጥቀም እንድሕር ኣለኻ ወይ ካልእ ኤክስቼንጅ ትጥቀም እንድሕር ኣለኻ ግድነት ኣይኮነን እቲ ሎኬሽን ኣብኡ ክመፀልካ እቲ ኣይድያ ጥራሕ ንሓዞ ማለት እዩ ሳምፕል ባይናንስ ንወስድ ኣለና ብብዝሒ ባይናንስ ስለ ዝጥቀመሉ ኣነ ማለት እዩ ሶ ኣብ ሆም ኣለና ሕጂ ናብ ፊያት ከመይ ጌርና ዊዝድሮ ክንገብር ንኽእል እዩ ብቐዳማይ ሓቲትና ነይሩ ሓደ ዓው ሶ ኣብዚኣ ሞር ትብል ዘላ ኣብዘን ላዕሊ ኣርባዕተ ነጥብታት ኣለዋ ናብ ላዕሊ ብታሕቲ ላውንች ፑልን ሞርን ትብል ኣላ ነታ ሞር ክትንክፋ እየ ናብዚ ወሲዳ ክንላ ሽዑ ቁርብ ውርድ ኢለ ኣብዚ ከባቢ ማለት እዩ ኮመን ፋንክሽንስ እዩ ዝብል ኣብቲ ኮመን ፋንክሽንስ እዩ ኣንደርላይን ገይርዎ ዘሎ ሶ ውርድ ኢልና ብኡ ዊዝድሮ ፊያት ትብል ኣለኸና እንከያዛ እስኪ ትርአ እንድሕር ኮይና ኣይትርአን راح كافتا سيكيورتي تبل زلا نبينا زلا كابا لعلي لنا ويزدرو فيات تبل لهنا اما اخل نعات انكفالهم سلازي ابزتي ويزدرول ميثود انتيلنا له ابت زلنا يا بوتا كفالا لخيل ابزي نيمان كورنا ايزي انت بلالا نعا اختن كفايه تا عينت كارنسي ناب انت عينت كارنسي ويزدرو كله دلي مالك اجي ابناي دولار ريجن كوينكا ካልእ ካረንሲ እንድሕር ሓቲትካ ዘይክቕበለካ ክእል ማለት እዩ ስለዚ ኣብቲ ዘለናዮ እንታይ የምፃልና ይፈላለዩ ግድን እዚ ንዓይ ኣብዚ ዘምፃለይሲ ንዓኹም ዘይከምፃልኩም ክእል ማለት እዩ ሶ ክትንክፋ እዛ ኤዚኤን ትብል ዘላ ሊስት ኦፍ ካረንሲስ ከምዚ ገይሩ ምፅለይ ኣሎ ሽዑ እቲ ንደልዮ ዘለና ኣብዚ እንድሕር ኣሎ ቼክ ንገብሮ ከምዚ ጌርና ወይ ሰርች ንብለላ ኣብዚ ማለት እዩ ስዌዲሽ ክሮና ይሪኦ ኣለኹ እዚ ንዕኡ ትንክፎ ፎር ኤግዛምፕል ብዘን ዳት ኮም ገይረ ከውፅኦ ዝኽእል ማለት እዩ እቲ ረሲቭ ሜተድ ሲ ዘን ዳት ኮም ዝበሃል ፔመንት ሜተድ ወይ ባንክ ክኸውን ይኽእል ወይ ከዓ ናይ ፔመንት ሜተድ ማለት እዩ ግድነት ባንኪ ዘይክኸውን ይኽእል እዩ ቀፂልና ካልእ እቲ ደሊናዮ ዘለና ፍያት ካልእ እንድሕር ኮይኑ ከዓ ብተመሳሳሊ ስዊስ ፍራንክ እንድሕር ኮይኑ ስዊስ ፍራንክ ኣለኒ እሱም ብተመሳሳሊ ዘን ዳት ኮም ዝብል ገይሩ ዝወፅእ ዘሎ ሶ ኣብዚኣ ክሊክ ጌርና ዘን ኮንቲኒ ንብል ማለት እዩ ናብቲ ፔመንት ሜተድ ይመርሓና ናብ ፊያት ከነውፅኦ እንድሕር ደሊና ማለት እዩ ከምቲ ላስት ታይም ዝበልናዮ ግን ዋንስ ኣብ ክሪፕቶ እንድሕር ጌርካዮ ገንዘብካ ካብ መንግስትን ካብ ገለን ነፃ ጌርካዮ ኣለካ ማለት እዩ ብድሕሪኡ
ዝኾነ ትገብሮ ትራንዛክሽንስ ኣብ ኤሮጳ ኮንካ ንኣሜሪካ ስደዶ ንኣፍሪካ ስደዶ ንኤሽያ ስደዶ ዝኾነ ዝፈልጠካ ስለዘየለ ፍሪደም ኣለካ ማለት እዩ ስለዚ እቲ ዝኸብድ እንታይ እዩ ካብቲ ባንክታት ካብቲ ፔመንት ሜተድስ ናብዚ ናብ ናይ ክሪፕቶ ዋሌት ወይ ናብ ናይ ክሪፕቶ ኤክስቼንጅ ና ከነምፅኦ ኢዳ ከቢድ እምበር ካብዚ ናብቲ ናይ ፊያት ናብቲ ባንክ ኣካውንትና ገለ መወስዶስ ብዙሕ ከቢድ ኣይኮነን ተመካሪ እውን ኣይኮነን ምክንያቱ ከም ኣታዊ ተሓሲቡስ ግብሪ ዲ ገለ ክሕሰበና ስለ ዝኽእል ማለት እዩ ዋንስ ኣብዚ እንድሕር መፂኡስ በቃ ፅቡቅ ነገር እዩ ማለት እዩ ስለዚ ቴክኒካሊ ከም ዝፈሊጥና ኣለና ግን መሊስና ናብ ፊያት ክንወስዶ ተመካሪ ይኮነን ብከምዚ ዘለዎ መልክዑ ስቴብል ኮይንስ ስለ ዘለውና ማለት እዩ በዓል ቢትኮይን ገለ ሓፍ ክብሉ እዮም ሓፍ ኮፍ ስለ ዝብሉ ክንፈርሖም ንኽእል ኢና ስቴብል ኮይንስ በዓል ዩኤስዲሲ ገለ ስለ ዘለውና ግን ኣብኦም ጌርናስ ዶላር ከም ዘቐመጥና ወይ ሓደ ስቴብል ካረንሲ ከም ዘቐመጥና ጌርና ክንሓስቦ ንኽእል ኢና ማለት እዩ ሶ ሓንቲ ንሪኣ እዚኣ እያ ቀፂላ ተመሊስ ኣለኹ ኣብዚ እንድሕር መፅየ ኣብቲ ሆም እዚ ካብቲ ላዕሊ ኣብቲ ላዕሊ ማለት እዩ ላውንች ፑል ዝብለና ኣሎ ኣብቲ ካልኣይ መስመር ምስታ ሞር ዘላ ማለት እዩ ምስታ ቅድም ኢለ ተንኪፍያ ፅናሕኩስ ላውንች ፑል ኣለና ኣብዚ ተዘይረኺብናያ ሞር ኢልና ነቲ ላውንች ፑል ዝብል ንደልዮ ማለት እዩ ኣብ ናህና እቲ ንሕና ንጥቀመሉ ኤክስቼንጅስ ማለት እዩ ኣብ ናይ ባይናንስ ንዓይ ከም ዘይርአየኒ ኣሎ ተቕድሚት ኣሎ ሶ ላውንች ፑል ክትንክፈ ያ ከም ዝምፅኢለ ኣሎ ማለት እዩ ሶ ላውንች ፑል እንታይ እዩ ሓደሽቲ ፕሮጀክትስ ቅድሚ ናብ ዕዳጋ ምዝርግሖም ብመልክዕ ኤርድሮፕ ኣብቶም ኤክስቼንጅስ ይዝርግሑ እዮም ንባይናንስ እዚ ፕሮጀክት ዝምፅኢና ኣለና እሞኒ ነቶም ዓማዊልኩም ሲ ብከምዚ መልክዕ ዓድልዎም ይብልዎም ማለት እዩ ንባይቢት ከይዶም ዝተወሰነ ህብዎም ንገለ ከይዶም ገለ ከምኡ ገብሩ ማለት እዩ ብድሕሪኡ እስኻ እንታይ ኢኻ ትገብር ተጠቃሚ ናይ ባይናንስ ኮይንካ እንድሕር ፀኒሕካ ናይ ባይናንስ ተጠቃማይ እንድሕር ኮይንካ እንታይ ኢኻ ቢኤንቢ ሚት ግበራ መን ኢኻ ጽማዕ ገለ ደመራ اوكي بدحري زوم بروجكتس زياتهم زوم ابز نريهم زلنا نابزوم اكسچينجز ماتيوم كمزا عينت بروجكت لاونش نغبر لنا موني ابزي كمزي افالطو لنا زا عينتي دن باينانس كا سويل يقبلهم تي كواليتي نايت بروجكت سي يمامي اجي اب باينانس ليست خوين ويا باينانس بملكه اير دروب كمزي له مصين دحر تباهيلو حدا بروجكت سونو بعلو حدا معقني سلازي يصنعو تكنيكال تيم አለዎ ዝጠቅም ፕሮጀክት ዲኮነን ኢሉ ኩሉ መስራሓት ሓሊፉ ኦኬ ኢሉ ኣብዚያቶም መፁ ማለት እዩ ሽዑብዚ ታይም ትኾኑ ንሰለስተ መዓልቲ ንክልተ መዓልቲ ገሊኦም ንሓደ መዓልቲ ገሊኦም ንሰሙን እውን ትኸዱ ኣለዉ ኣብዚ መፁ ሞኒ ፋርም ትገብሮም ማለት እዩ እዚ ላውንች ፑል ይዝርግሑ ስኻ እንታይ ሒዝካ ትፀንሕ ዩኤስዲሲ ክኸውን ይኽእል ዩኤስዲቲ ክኸውን ይኽእል ቢኤንቢ ወይ ከዓ ኤፍዲዩኤስዲ ዝበሃል ኣብ ውሽጢ ባይናንስ ባዕሎም ክሬት ዝገበርዎ ስቴብል ኮይን እዩ ንሳቶም ብዙሕ ግዜ ቀዳምነት ወሃቦም ኤፍዲዩኤስዲን ቢኤንቢ ወላ ሓንቲ ምልክት ሕቶ ብሉን ናይ ባይናንስ ኔቲቭ ኮይን ስለ ዝኾነ ናይቲ ቢኤንቢ ቼይን ንባዕሉ ማለት እዩ ሕጂ ቢኤንቢ ጌርካ ፋርም ክትገብር ከለካ እንታይ ማለት እዩ ነቲ ባይናንስ ዝያዳ ኣድቫንቴጅ ይህቦ ማለት እዩ ብዙሕ ሰብ ቢኤንቢ እንድሕር ሒዙስ ዕዳጋ ናይ ባይናንስ ሓፍ እንዳበለ ኸይድ ቢኤንቢ ከም ኮይንካ ዋግኡ እንዳወሰኸ ኸይድ ማለት እዩ ስለዚ
ንዑ ኣቐሚጥካስ ካብዚኣቶም ዝተወሰነ ገለ ትረክብ ማለት እዩ ሕጂ completed projects እዮም እዚኣቶም ላይቭ የብልና ናብዚ ከም እንድሕር ከናስ ወላ distributed እዩ ዝብል ዘሎ እዚ የማናይ ኮርናዕ ናይዞም ፕሮጀክትስ ናይዚ ሪዞልቭ ገለ ዝብል ዘሎ ኣብቲ completed projects ክትንክፈ እቶም ዝሓለፉስ በዓል መን እዮም ከመይ ክመስል ነይሩ እቲ ናቶም ኣዘረጋግሓ ማለት እዩ ዝቐዳማይ ሆም ዝብል ኣሎ እቲ ኤርድሮፕ ዝጠልቦ ዝነበረ ቶከን BNB ነይሩ እዚ ሆም ማለት እዩ ብምሎም ዞም ንሪኦም ዘለና ማለት እዩ ንወርድ እዚ SXT ብምሎም እቲኣቶም BNB እዮም ዝጠልቡ እዚ SXT ግን ብምንታይ ፋርም ክትገብሮ ትኽእል ኢኻ BNB እንድሕር ኣለካ ወይ FDSD እንድሕር ኣለካ እቲ ባይናንስ ክሬት ዝገበርዎ ስቴብል ኮይን ዝበልክኹም እዩ ወይ ድማ USDC እንተለካስ ኣብዚ ናይ ፋርሚንግ ፑልዝስ ክትሳተፍ ትኽእል ኢኻ ማለት እዩ ስኢልካ ዘቐመጥካዮ ገንዘብ እንድሕር ሃልዩስ ኣብኡ ቀምጥ ኣቢልካስ ካብዚ ቶከን እዚ ትወሃብ ማለት እዩ ሶ እቲ ዝሓቶ እቲ ዝጠልቦ ዓይነት ቶከን ከምዚ ጌርካ ክትሪኦ ኣለካ ማለት እዩ መነ ዝደሊ ዘሎ ኢልካ ትሪኦ ማለት እዩ ሽዑ ዝተቐመጠ ገንዘብ እንድሕር ኣለካ ኣምፂኻ ኣብዚ ካብ ስኢልካ ካብኡ ኮፍ ተብሎስ ዝተወሰነ ንእሽቶ ይሂበካ ማለት እዩ ሕጂ ንኣሽቱ ይድበካ ኣክቹዋሊ ግን ዝተቐመጠ እንድሕር ኮይኑስ ከምዚ ጌርካ ፓርቲሲፔት ተገበርካስ ሕማቕ ኣይኮነን ንማለት እዩ እቲ ላውንች ፑል ብከምዚ ዝሰርሕ ነዚ ኢልካ ግን ነቲ ዝነበረካ ስቴብል ኮይን ፎር ኤግዛምፕል USDC FDSD ወይ USDT እንድሕር ኣለካ ፋርም ክገብር ኢልካ BNB ክትገዝእ የብልካ ምክንያቱ BNB ሓፍ ኮፍ ይብል ፋርም ክትገዝእ ኢልካ ምስ ገዛእኻዮ ንታሕቲ እንድሕር ከይዱ እቲ ንፋርሚንግ ዝወሃበካ ገንዘብ ነቲ ክሰራትስ ዘይክሽፍነልካ ክእል ነቲ ፍልይቲ ማለት እዩ 650 ከሎ ሕጂ እንድሕር ገዚእኻዮ ብዛ ሕጂ ሰዓት ፋርም ክትገብር እንድሕር ፀኒሕካ ሓደ ፕሮጀክት ዘን ከይዱ 6 መዓልቲ 7 መዓልቲ ተን ናይ ፋርሚንግ ፔሪድ ንሰን ክውዳኣ ከለዋ BNB 600 እንድሕር ኮይኑ ከሲርካ ኣለኻ ማለት እዩ ስለዚ ነዚ ኢልካ ኮሚታት ምግልባጥ ኣየድልየካን ግን ስኢልካ ዘቐመጥካዮ ኣይድል ዝኾነ ገንዘብ እንድሕር ሃልዩስ ኣብዚ እተዋቢልካ ትጥቀመሉን ማለት እዩ ወላ ሓንቲ ከምኡ እንተዘይልዩ ከዓ ኣብዚ ኤርን ዝብል ኣሎ ናብ ኤርን እዩ ዝወስደኒ እዚ ኣብዚ ሳብስክራይብ እንድሕር ኢለስ BNB ኤርን ማለት እዩ ወይ ኣብዛ ላዕሊ እዚኣ ናይ መፀትን ዘለካ ስለ መስለኒ ኣብዛ ላዕሊ ትሕቲ እቲ ኣድፋንስ ዝብል ዘሎ ብጫ እቲ ኤርን ትብል ኣላ ንዓ እንትንክፋ ኣብዚ ሽዑ ደሊና እቲ ዘለና ቶከን ሳብስክራይብ ንገብር ማለት እዩ ኢቴሪየም እንድሕር ኣለኒ ኢቴሪየም USDC ብላዕሊ ንህለ USDT ከዓ ኣብዚ ንህለ እቶም ስቴብል ኮይንስ ማለት እዩ ኣብኡ እንድሕር ዘየብለይ ከዓ ኣብዚ መፅአ ትሒዝዮ ዘለኹ ኮይን ቪኦል ኮይንስ ኣብዚስ ሎክ ክገብሮ ክእል እየ ማለት እዩ USDC ፎር ኤግዛምፕል ዝቐዳማይ ዘሎ እንድሕር ተንኪፍዮ ክንዚ ፐርሰንት ክበካ እየ ይብለን ኣሎ ማለት እዩ ኣብዚ የብለይን መስለኒ እያ ኣብዚ ከምዚ ገይረ ኮንፊርም ገብሮ ኣብ ፍሌክሲብል እየ ዘለኹ ኣብዚ ፍሌክሲብል ሎክ ኮት ኣለና ሎክ እንድሕር ኢልና ብግዜ እዩ ዝዓፅወና ካብ ወርሒ ጀሚር ይመስለ እንተዘይተጋገየ ወርሒ 3 ወርሒ ገለ እንዳበለ ብሱሳ መዓልቲ 2 ወርሒ ከዓ 2 ወርሒ ኣለና ወርሒ 2 ወርሒ 3 ወርሒ እንዳገበረ ከምኡ ጌርናስ ሎክ ክንገብሮ ንኽእል ኢና ኣብዚ ዲሬሽን ዝብል ዘሎ ንኽእልና ኣብዚ ማእኸል 60 days 120 days ክንዲዚ APR ከምዚ እንዳበለ ኮታ ይኸይድ ማለት እዩ እዚ ሕጂ ግን እንታይ ኣይድል ዝኾነ በቃ ሒዝዮ ኣለኹ እዚ ቶከን እዚስ ኣይሸጦን እየ እንድሕር ሕጂ ሒዝዮ ሶቅ ክብል እየ ንብል እንድሕር ኮይና ጥራሕ እምበር እቲ ውፅእ ክብል እየ ዕዳጋ ሓፍ ምስ በለስ ከምዚ ኢለ ክወፅእ እየ ዕዳጋ ምስ ወረደ ከዓ ክገዝእ እየ ገለ ንብል እንድሕር ኮይና ብዲሬሽን በዚ ብዲሬሽን ዘይኮነ ኣብዚ ፍሌክሲብል ኢና ንገብር ከምኡ እንድሕር ኮይኑ ኣብዚ ፍሌክሲብል ጌርና ምክንያቱ እዚኣ
حجاتها دحر كتوصل تغلا ولا تقوم زبالي فلكسبل تي اي بي ار وجن واحد زبليت ريتيرن ناتو مالتي فتون واحد كاون ناوغن حاف زبلي مالتي كابزس نسو حافيبل ايدل لخونه ገንዘብ ድሕር ኣለና ከምኡ ጌርና ክንጥቀመሉ ንኽእል ማለት እዩ ሚት እንዳገበርና ጋይስ ያ ሶ ላውንች ፓድ ክበሃል ከሎ ላውንች ፑል እዚ ክሪአኩም ፀናሕኩ ሓደ ፕሮጀክት ሓድሽ ክመፅእ ከሎስ ናብቶም ኤክስቼንጅ ናብኣቶም እዩ ዝርጋሕ እሞኒ እቶም ዘለውካ ቶከንስ ጌርካ በቲ ኔቲቭ ቶከን ወይ ብስቴብል ኮይንስ ከምዚ ናይ ዩኤስዲሲ ኤፍዲኤስዲ ጌርካስ ዝተወሰነ ሪተርን ትረኽበሉ ዓይነት ኣገባብ ወይ ሜካኒዝም እዩ ማለት እዩ ሳልሰይቲ ቀፂልና እንታይ ንርኢ ኖቲፊኬሽንስ ከመይ ጌርና ነቐምጥ ኣብ ውሽጢ ባይናንስ ወይ ኣብቲ ዘለና ኤክስቼንጅ ኖቲፊኬሽን ከመይ ጌርና ኢና ነቐምጥ እዚ ሕጂ እንታይ እዩ ዝጠቕመና ዕዳጋታት ኩሉ ግዜ ሞባይልና እንዳኸፈትና ክንከታተል ከሸግረና ስለ ዝኽእል ወይ ሓደ ኮይንሲ ከምልጠና ክእል ክትከታተሎ ዝፀናሕካ ሞባይልካ እንዳኸፈትካስ ኣብ ዝተወሰነ ዋጋ ምስ በፅሕስ ከይረኣኻዮስ ክሓልፈካ ክእል ሕጂ ኖቲፊኬሽን ክሰደልካ ኣብዛ ዋጋ እዚኣ ምስ በፅሐሲ ክትገዝኦ ገለመለ ኣይኮነን ኣብዚኣ ምስ በፅሐ ኖቲፋይ ግበረኒ ኢና ክንብል ንደሊ ማለት እዩ ኣብዚ ማርኬት ንመፅእ ካብታ ሆም እታ ካልአይቲ እየ ተንኪፍያ ባይ ዲፎልት ብዚ ማርኬት እዩ ዝፀናሐኩም ማርኬት ኮይኑ ኣብ ስፖት ከምዚ ኢሉ ዝፀናሐና ኣነ ኮኸብ ጌራ ኣብ ፋቨራይት ስለ ዘጥፎም ኣብ ፋቨራይት ስለ ዘጥፎም እዮም ከፍ ኢሎም መፅኦም ዘለዉ ሶ ቢትኮይን 104,000 ገለመለ ኣሎ ነተወስክን ኣብቲ ውሽጢ ኣብዚ ፕራይስ ኣሎ ቢትኮይን ስለዚ 95,000 ምስ በፅሐ ሓብር ንኽብላ ደልየ ኣሎ ኣብ ታሕቲ ሞር ኢላ ኣብ ታሕቲያ ኣለርት ትብል ኣላ ናይ ደወል ምልክት ዘለዋ ንዓ ትንክፋ ፍዕታ ዝብል ወይ ፕራይስ ሪች ዝብል እታ ቀዳመይቲ ወይ ከዓ ፕራይስ ድሮፕስ ቱ ምስ ጎደለ ዋጋስ ምስ ጎደለ ኣብዚ መፅእ 95,000 ፅሕፈላ ማለት እዩ ኣብቲ ዝደለኹ ዋጋ ማለት እዩ ኣብዚ ምስ በፅሐ ሓብርኒ ትትሕብረኒ ፍሪኩዌንሲ እንታይ እዩ ዝመስል ኣብ ታሕቲ ፍሪኩዌንሲ ኣለና ሓንሳ ድያ ክትሕብረን ዝደሊ ወይስ ቀፃሊ 95 ምስ በፅሐት ኩሉ ግዜ ድያ ክትሕብረኒ ዋላስ ንመዓልቲ ሓንሳ እውን ኣለና ኦንሊ ዋንስ እንድሕር ኢለያ ሓንሳ ጥራሕ ትሕብረኒ ኦልዌይስ እንድሕር ኢለያ ኩሉ ግዜ 95 ክትንክፍ ከላ ነዛ ኖቲፊኬሽን እዚኣ ክሳዕ ዘየጥፋእኽዋ ኩሉ ግዜ እያ ትሕብረኒ ዋንስ የደይ እንድሕር ኢለ ከዓ ሓንሳ ንመዓልቲ ኣብ ውሽጢ 24 ሰዓት ሓንሳ 95 እንድሕር ተንኪፋ ሻዓ ትሕብረኒ ማለት እዩ ሶ ኦልዌይስ ክብላ እየ ክሬት ኣልየር ሚት እንዳገበርና ከምዚ ኢላ መፅያ ሃልያ ኣላ ማለት ኣለርት ገይረያ ኣሎ ኦልዌይስ ትብል ክውስኽ ክእል እየ ክሳዕ 10 ድዩ 15 ገለ ገደብ ዘለዎ መስለኒ ብድሕሪኡ 110 ተበፂሑኻ ፕራይስ ሪችስ
اوكي برايس رايز اباف كبلا لعلي ዝተወሰነ ንድሕር ከይዱ ማለት እዩ 110,000 ያ ልዕሊ 110,000 እንድሕር ከይዱስ ሓብር ንብላ ዋን ሴት ደይ ብላ እዚኣ ከምዚ ገይረስ እቲ ኖቲፊኬሽነይ ኣብዚ ይሰርዖ ማለት እዩ ብድሕሪኡ እቲ ዋጋ ኣብዚ ክበፅሕ ከሎ ሓበሬታ ትልእኸለይ ማለት እዩ ሽዑ ኣብ ክንዲ 10 ግዜ ኣቲና ሞባይልና ዕዳጋ ከመይ ኣሎ እንዳበልና ኣብዚ ስታይ ንገብር ኖቲፊኬሽን ይመፀልና ማለት እዩ ስፔሲፊካሊ ናይተን ንደልየን ኣብ ዝኾነ ቶክን ኣቲና ኣብዚ ዝኾነቶም ክሪፕቶስ ኣቲና ከማ ጌርና ሴት ክንገብራ ንኽእል ኢና ማለት እዩ ያ ቀፂልና ሓንቲ ሴፍ ትብል ያ እዛ ቀጠልያ ኣብኣ ሒዛ እያ እስካብ ትረኣየኩም እዛ ትንቀሳቐስ ዘላ እዛ ቀጠልያ ማለት እዩ እዚኣ ከምቲ ከም በዓል ሜታ ማስክ ገለ ዋሌት እያ ሆት ዋሌት ሜታ ማስክ ትራስት ዋሌት ዌብ3 ዋሌት ማለት እዩ ፍሉይነታ ግን እንታይ እዩ ኣብ ዝሓለፈ ግዜ ኣብ በዓል ሜታ ማስክ እንታይ ኢና ንርኢ ነርና ተን 12 ቃላት ፅሒፍና ነቐምጠን ብድሕሪኡ ዝኾነ ትራንዛክሽን ክንገብር እንድሕር ደሊና ዲጂታል ሲግኔቸር ጌርና ንሓደ ትራንዛክሽን ኢኒሽት ንገብሮ ገንዘብ ንሰድድ ገለ ማለት እዩ ሕጂ ኣብ ሜታ ማስክ ከምኡ ክንገብር ከለና ሓደ ሰብ ኣነ ጥራሕ ክፍርም ዘድልየኒ ማለት እዩ ንስኻትኩም ከዓ ክትፍርሙ ገንዘብ ክትሰዱ እንድሕር ደሊኹም ሓደ ሰብ እዩ እታ ፓስወርድ ህብህብ ኣቢሉስ ዲጂታል ሳይን ገይሩ ሓደ ሰብ እያ ትድለ ማለት እዩ ስለዚ እንታይ ዝበሃል ሱ ዋን ሲግኔቸር ሓደ ሰብ ጥራሕ ክፍርም ዘድልየሎም ዓይነት ዋሌትስ እዮም ንሳቶም እዚ ግን ማልቲ ሲግኔቸር እዩ ዝበሃል ማልቲ ሲግ ዋሌት እዩ ዝበሃል ኣብዛ ሴፍ ዘሎ ገንዘብ ክሰዶ እንድሕር ኮይነ ክንደይ ዋሌትስ ክፍርም ኣለወን ፊክስ ንገብሮ በዓልና ማለት እዩ ተደሊልና ሓደ ሰብ ንገብሮ ተደሊልና ክልተ ሰብ ተደሊልና ሰለስተ ክንዲ ዝደለናያ ቁፅሪ ናይ ዋሌትስ ክበዝሕ ከሎት ኮምፕሊኬሽን ምስኡ ስለ ዝዓቢ ወላ ሰለስተ ዋሌትስ ክፍርም ኣለወን ክንብል ንኽእል ኢና ብስማርት ኮንትራክት ዝተሰርሐ እንታይ ዝበሃል እዩ ዋሌት ስለ ዝኾኑ እዚኣቶም ስማርት ኮንትራክት ከዓ እንታይ እዩ ከምዚ እንድሕር ኮይኑ ከምዚ ግበሪ ኢፍ ኤንድ ሓደ ኮንዲሽን የቐምጥ ማለት እዩ እዚ ኮንዲሽን እዚ ሚት እንድሕር ኮይኑ ከምዚ ግበሪ እያ ትብል ማለት እዩ ስለዚ ኣብቲ መጀመርያ ሴት ክትገብራ ከለካ ነታ ዋሌት ክሬት ክትገብራ ከለካ ነፍቲ ኣካውንት ክልተ ሰባት ከይፈረሙ ሓንቲ ትራንዛክሽን ኢኒሽት ከይትገብሪ ወይ ትራንዛክሽን ከይትሰዲ ወይ ድማ ሓሙሽተ ዋሌት ትህብ ካብቶም ሓሙሽተ ዋሌት እቶም ሓሙሽተ ዋሌት ከም ሓሙሽተ ሰባት ዋላ ንሕሰቦም እዞም ሓሙሽተ ሰባት እዚኣቶም ካብዞም ሓሙሽተ ሰባት እንተወሓዱ ሰለስተ ሰባት ክፍርሙ ኣለዎም ገንዘብ ትራንስፈር ንክኸውን ኢልናስ ሴት ንገብሮ ማለት ብድሕሪኡ ዝኾነ ትራንዛክሽን ኢኒሽት ክኸውን ከሎ ሰለስተ ተዘይፈሪሞም ዕውቲ ትኸውን እንታ ትራንዛክሽን ማለት እዩ ዝያዳ ኣብ ቀፃሊ ብቪድዮ ፅቡቅ ገይረ ክስታክብለልኩም እየ ምክንያቱ ሓደ ሓደ እንታይ ዝበሃል ዝኣበየኒ እውን ኣሎ ናብ ባይናንስ ዌብ3 ኮኔክት ምስ ገበርክዎስ እቲ ባይናንስ ኣይተቐበሎን ነታ ከም ዲጂታል ሳይነር ማለት ከም ፈራማይ ከም ሓደ ፈራማይ ናይ ባይናንስ ዋለት ነታ ሓንቲ ፈር ኣይተቐበላን ኣብታ ሓንቲ ግን ብሲንግል ተቐቢላሃን ነይራ ውሽጢ ኣቲና ኣብኡ ከለና እሞ ንርኣዮ ኣብ ኔክስት ብዝያዳ መሊኣ ከምፃልኩም እየ ንክንፈልጦ ግን ከምዚ ዓይነት ናይ ፕሮቴክሽን ሜካኒዝም እውን ከም ዘሎ ንክንፈልጥ ማለት እዩ ነዚ ዝመስል ከምዚ ጌርና ኣካውንት ኣብዚ ክሬት ንገብር ኮኔክት ንገብር ኣብዚ ኮኔክት ገይረ ኣለኹ በዚ ላዕለዋይ ኩርናዕ ተንኪበስ
ነዚ ዋሌት እዚ ምስ ሜታ ማስክ ዋሌተይ ኮኔክት ገይረ ኣለኹ ስለዚ ዝኾነ ትራንዛክሽን ክፍርም እንድሕር ኮይነ በታ ሜታ ማስክ እየ ዝፍርም ናብኡ ትወስደኒ እሞ ኣብኡ ፓስወርድ ይህብ ብኡ እየ ዘሕልፎ ማለት እዩ ሞር ሰኪር እዩ ማለት እዩ ከምዚ ብሓንቲ ዋሌት ጥራሕ ሲ እንታይ ዝበሃል ኣይኮን ብሓንቲ ዋሌት ጥራሕ ኣይኮንካ እንትውሰን ኣብዚ ክልተ ሰለስተ ዋሌት ሲ ፈረምቲ ይኾና እሞኒ بدهري ترانزاكشن كا عوتي خود أكن دي بحانت والد راح سايت قبل complication allo ግን أزي ها خطن كا عند حرب ليها أناس أكا أي أمن كون زي حادث راح مخانوس وحسنا تاي تسمع عن قالت بنت حرب كا كم زي غير كاس كم زي دارجا بيروقراس مبزح مالتي بيروقراس كتبزح اللي تغلق مالتي يوتي ايديا سو أب حانت خاب زي أنا هم غير زي لوك زا قداميتي ماي سيف تبل زلا مفتني ل ناي حانت دولار بي ام بسدي دلا كل تفرمت مس جبر كوات تحانت فرا ماي سلا زي تقبلتا تنجنزب بعدين وصابين مالتي زي اجن سريحه مالتي زا بي ام بي 1 ساين تبل زلا لا اب كالي كومبليكيشن كيتوكم زياده بفيديو مس جبر كوها زياده او ستايل جبرنا مالتي ግን ከም አይዲያ ግን እንታይ ንፍለጥ ማልቲ ሲግኔቸር ዋሌትስ እውን ኣለውና ብሓደ ዋሌት ጥራሕ ዝፍረም ዘይኮነስ ብብዙሓት ዋሌትስ ኮይነንሲ ሓደ ትራንዛክሽን ዕውት ዝገብርኦ ከም ዘለውን ንፍለጥ ማለት እቲ አይዲያ ያ ነቲ ቴክኒካል ዝምልከት ያ ሲዩ ነይሩ ما والله ያ ሶ ዝኾነ ሕቶ እንድሕር ኣሊና ኣብዘን ቴክኒካልስ ገለ ክብለን ፀናሕኩ ተረሳዒ ስለ ዝኾነ ናብቲ ናይ ለንቀነ ናብቲ ዕዳጋ ገለ ቅድሚ ምዃንና ያ ባህሪ سلام كمي كان يهم መስገን عندنا طيب سمع الله خير ስማዕ ኣሎ ያ انا سنتي الله نتي حتى سي تيوم والتات قال ما تفرم زبل كاسي كم من سمتي ناتهم باسبورت قال انت حرتي خلهم كون فريما مال دي ولا فني ያ ኣብቲ መና ክትብሎ ኣብቲ ሴፍ ኢኒሽት ምስ በልካ ዝኾነ ክትሰድድ ምስ በልካ اه ናብቲ ኮኔክት ዝገበርካዮ ዋሌት ናብኡ እዩ ዝወስደካ ኣብኡ ፈርም ይብለካ ማለት እዩ ፓስወርድ ንሱ እዩ በቃ ወይ ፓስወርድ ክትእትኻ ብዓሸራ እንድሕር ጌርካዮ ዓሸራ ክኸውን ኣይፎን እንድሕር ኮይኑ ምናልባሽ እንታይ ዝበሃል ፌስ ሪኮግኒሽን እንድሕር ኮይኑ ፌስ ሪኮግኒሽን ብከምኡ ክሓተካ ኸውን ንሱ ማለት እዩ እቲ ምፍራም ዝበሃል እሱ እዩ انت حدا ولا تخاف تقول له مخفت صناعي هذا تو ያ ነቲ ሓደ መኽፈትስ በትጥቀም ማለት እዩ እቲ አይዲያ እንታይ ዝተፈላለዩ ሰባት ከፅድቁ ኣለዎም ንሓንቲ ትራንዛክሽን ዝተፈላለያ ዋለት ነታ ትራንዛክሽን የፅደቃ
كما أخبر عند حركوين كان نابتن واليتس تم فرم سدد مفرم نقول زلنا زي بالكازي باسورد متاو مالتي نوعيتي خاص تحلفه مالتي اوكي يا برهتيا يا تكنيكال كاين رسائل هنا يا أرون قتل ثانك يو سيما after قدمتي قرينا صنع بس تاع اوتو انفست ده حكي after launch pad هو اوتو انفست مسا حددين ولا عباس بره بلا عباس الذي تردات منها ثانك يو يا auto invest تايو كون دي flexible دي زغنا توكن افتي exchange افتنات كا exchange ندار اتيو automatically after earn والتي خيت افتي ገንዘብ ዘው በቃ ማለት ተቀሚጡስ ወለድ ዝሓስበልካ ማለት እዩ ከምዚ ብዙሕ ገለ ይኮነ እቲ ወለድ ኣክቹዋሊ ብዙሕ ላዕሊ ከይትፅበይዎ እቲ ኤክስፔክቴሽን ግን እንታይ እቲ ኤርን ዝበሃል ማለት ገንዘብ ተቐምጠሉ እቲ ኮይንስ ተቐምጠሉ ሞ ይወልደልካ ማለት እዩ ሕጂ እቲ ኣውቶ ኢንቨስት ኦን እንድሕር ጌርካዮ ክልተ ነገራት እዩ ኣብቲ ፍሌክሲብል እንድሕር ኮይኑ ዝዓለበት ንኣብነት ቢኤምቢ ኣብ ኣውቶ ኢንቨስት سبسكرايب እንድሕር ጌርካ ኣብቲ ዋሌትካ ዘቐመጥካያ ቢኤምቢ ኣብ ኣውቶ ኢንቨስት ኣውቶ ማለት እዩ ብድሕሪኡ ኣብያ ክትረኽባ ኣብ ስፖት ወይ ኣብ ፋንዲንግ ገለ ዘይኮነ ኣብቲ ኤርን ዝብል ዋሌት ኣብያ ትኸይድ ካብኡ ሪዲም ኢልካ ካብኡ ተውፅኦ ማለት እዩ ኣብቶም ብሎክት ኣብቶም ዝዕፀው ንሓደ ወርሒ ንክልተ ወርሒ ገለ ዝዕፀው እንድሕር ኮይኑ ግን ኣውቶ ሳብስክራይብ እንድሕር ኢልካኡ ወርሒ ምስ ተወደአት ልክዕ ኣፍታ ትቕፅል ዘላ ወርሒ ኣውቶማቲካሊ ሳብስክራይብ ትገብረልካ ማለት እዩ ኣበያ ታፍልየን ኣብ መንጎ ክልትየን ማለት እዩ ኢልካ ግን ኣውቶማቲካልስ ኣውን እታው ማለት እዩ እቲ ዘቐመጥካዮ ቶከንስ ኣውቶማቲካሊ ባዕሉ ኣብቲ ኤርን ወሲዱስ ይሓስበልካ ማለት እዩ ثانك يو سيما تردياتني ثانك يو مرحبا خيش ودعمو سرعة بنصنا يا بفيديو خنقبر اللينا بفيديو قليل كاتحف كلها أب نيكست يا بفيديو خنقبر اللينا ناي سيف مالتي ምናልባሽ ናይ እዚ እውን ምላእ ኣሎ ባይዘወይ ምልስ ኢልኩም ክትሪእዎ ትኽእሉ ኢኹም እዚ ክገብሮ ዝፀናሕኩም እዚ ናይ ቢኤምቢ ሶ ኣብኡ ክትሪእዎ ትኽእሉ ኢኹም ንዝያዳ መወከሲ ማለት እዩ ኦኬ ሶ هنا حتى تزيبلنا أبزي شير كجوركم مو سيما سوري أروني مرحبا أب ميتا ماسك ناب باينانسي كتلخسي كاب كندين العلي كخون اللوتي جنزبك كاب ميتا ماسكس ناب كتلخ ولا أنتي زخونا خاصدش يا اوكي ولا انت حسا خندو مغنياتو خافتي خطافتات مرتفتا بنا فيديو ريا نيره كاب 10 طرف من لعلي قليل كان نير كاسي نختملس كناو ناب كاب ميتا ماسك كاب 10 لعلي دي خون دلو ولا قدب على نو ابنت هيبكم كون زخل امبر كاب 10 لعلي ابلكم او خسدد كله في الفيديو دي 10 قال دي سد تاع 10 تخون له ويل كانت لا 10 تخون له كاب 10 تسن لعلي تعطي سايت الف كان يا الكال قباب تا فيديو كاب ميتا ماسك زي كونه كاب اكسشينج يهمو كاب باينانسي ناب ميتا ماسك تحلف كلا
يا كاب باينانس غازر ايوه ويران بقمطال يا يكون يا ناي باينانس انت بحالي سو جايد لاين اوكي يا كتسدد مسبلكا اوسي يحزك مالتي اوكي وانا ناي بعلم انت بحالو جايد لاين الو ميتا ماسك خقوم يحزك هذه ولا سميها انا مباليه مالتها اي حزكاني ميتا ماسك اوكي ويب 3 ስለዝኾነ አይ ሕዘካኒ ምናልባሽ ኣብ ናይ ኢቴሪየም ኔትወርክ እንድሕር ብኢቴሪየም ትሰድድ እንድሕር ኣለኻ ሜቢ እምበር እሶም ዌብ 3 ስለ ዝኾኑ ዝኾነ ኢኻ ትሰድድ ብፍላይ ኣብዚ ናይ ቢኤንቢ ቼይን እታ ዝወሓደት ሳናቲም ከይተረፈስ ትሰድድ ኢኻ برهتي ثانك يو سام ኦኬ ኦኬ ያ ሶ እቲ ዕዳጋ ከም ተኸታቲልኩሞ ትኾኑ ዳርጋ ኣብዚ ብደጊቕ ትሪእዎ ዘለኹም ኣይደኖ ማርኬት ካፒታል ናይ ክሪፕቶ ሲ ካልወስደን ለዚ ኣብዛ ክርሰራ ቀሚጥ እያ ዘሎ 3.24 ትሪልየን ዶላር እዩ ዘሎ ኣብዚ ሕጂ ሰዓት ማለት እዩ ልክዕ ቅድሚ እቲ ኩናት ናይዚ ናይ እስራኤል ኢራን ዝነበረ እቲ ኩናት ሲ ኣብዚ ናይ ክሪፕቶ ላስት ታይም ኣብ ዜና ክሪኦ ከለኹ ናይ 2.5 ወይ 2.52% ብማርኬት ካፕ ቀኒሱ ኣብዚ ናይ ክሪፕቶ ማለት እዩ ግሪድ ይቐንዩ እቲ ፊር እዚ ፍርሕን ግሪድን ትስተኩን ፋሚልያር መስለኒ እዚ ሰብሲ ንክሪፕቶ ንክገዝእ ዘለዎ ስስዕድ እዩ ዘለዎ ወይስ ፍርሒ እዩ ዘለዎ መሐበሪ ፍሪ ፊር ኤን ግሪድ መዐቀኒና ማለት እዩ ኣብ ግሪድ ከባቢ ይቐንዩ ዕዳጋ ማለት እዩ ልክዕ ቅድሚ እቲ ኩናት ድሓር ግን ናብዚ ናብ ኒውትራል ገፁ ተመሊሱ ማለት እዩ ከምቲ ኩናት ኮይኑ ተባሂሉ ዝተወረየሉ ክንዱ ይከውንን እቲ ዝቐነሶ ማለት እዩ ተሪእናያስ ካብ ቢትኮይን ጀሚርና ያ ከባቢ 100,000 ገለን ኣቢሉ ተንኪፉ መስለኒ እያ ኣብዚያ ያ ኣብዚ ከባቢ እዚ መስለኒ እያ ናይ ክንደይ መዓልቲ ዘርእየኒ ዘሎ እዚ ማንዝሊ ኦኬ 13 ጁን እዚያ ያ ኣብ ከባቢ እዚኣ እያ ተራእያ እዚኣ እታ ኩናት ዝነበረ ህላለይቲ ያ 12 ናብ 13 ሓቀ እዚኣ እንዲያ ተዘይተጋጊ ኣርሙኒ እዚ 103 ገለ ሽሕ ማለት እዩ ክንደይ ነይሩ ሽዑ ቅድሚኡ ናብ 110 ሽሕ ገለ ከባቢ ነይሩ ናብ ክንደዚ በቃ እቲ ሃየር ሃይስ ዝሰርሖ ዝነበረ ሲ ኣብዚ 110 ኣብዚ ከባቢ እዚ ነይሩ ማለት እዩ ኣብዚኣ መፅኡ ማለት እዩ ኤግዛክትሊ ሕጂ ኮንሶሊዴት ገብር ኣሎ እቲ ማርኬት ኣብዚ ማለት እዩ ተመሳሰልቲ እየን ብሙሉእ እንተን ቻርትስ ነታ ናይ ቢትኮይን ድሕሪና ነወዳድራ ዘ ሴም ኢቴሪየም እዚ ቴተር ስቴብል ኮይን እዩ ኤክስአርፒ ሴም ቲንግ ኩለንሲ ሓደ ዓይነት ፓተርን ይኽተላ ማለት እዩ ካብቲ ዝነበረኦ ተመሳሳሊ እዮም እቶም ዓበይቲ ኮይንስ ዳርጋ ኣብዚ ሃየር ሃይስ ዝሰርሕዎስ ኣብ ተመሳሳሊ ቦታታት ሰሪሖም ቀጢሎም ናብዚኣ መፅኦም ዝተባሃለት 13 ኮንሶሊዴት ገብሩ ኣለዉ ስቲል ማለት እዩ ንላዕሊ ድዮም ክኸዱ ንታሕቲ ድዮም ክኸዱ ዝተፈልጠ ነገር የለን ማለት እዩ ስለዚ ክንደቲ ኩናት ተባሂሉ ዝተወርየሉ ኣይኮነን እቲ ፊር ማለት እዩ ምክንያቱ ገሊኡ ሰብ ጥራሕ ዘይኮነ እውን
ፅቡቕ ናይ መእተዊ ቦታ እዩ እዞም ከምዚኦም ኣጋጣሚታት ነቲ ከኣቱ ኢሉ መእተዊ ሲኢኑ ዝፀንሐ ሰብ ፅቡቕ ናይ ኢንትሪ ናይ መእተዊ ሰዓት ስለ ዝኾነ ብዙሓት ሰባት ኣብዚ ቦታ እዚ ኣትዮም ኣለዉ ኢለ ይግምት ኣነ ማለት እዩ ስለዚ እሱ እውን ነቲ ማርኬት ሒዝዎ ክኸውን ይኽእል በቲ ሓደ ወገኑ ምክንያቱ ክሪፕቶስ ብጣዕሚ ተኣፋፍ ነይሩ ብከምዚኦም ዓይነት ዜናታት ኣሽንኳይ ዶ ከምዚ ዓይነቱ ኩናት ኢለን ማስክ ወይ ትራምፕ ገለ ኢሉስ ብጣዕሚ ፍላክቹዌት ዝገብር ዝነበረ ኣሰት ክላስ እዩ ሕጂ ግን ሬላቲቭሊ ስቴብል ኮይኑ ማለት እዩ ካብቲ ቅድሚ ሕጂ ዝነበሮ እቲ ፍላክቹዌሽኑ ስቴብል ኮይኑ ኣይ ቲንክ ብዙሕ ሰብ ተረዲእዎ ኣሎ መስለኒ እቲ ኢሉስ ናብቲ ልክዕ ቦትኡ ከም ዝምለስ ብዙሕ ሰብ ዝተረድኦ መስለኒ ስቶክ ኣንተ ምስ ብርሂን እውን ንዕልል ነርና ስቶክ ብዙሕ ኣይተንቀሳቐሰን ስቲል ኣብ ግሪን ዘለዉ ኣለዉ ገለ ብለን ነይሩ ኣብዚ ክሪፕቶ እውን ከምቲ ናይ ቅድሙ ዘይኮነ ብዝተወሰነ መልክዑ ጥራሕ እዩ ንድሕሪት ሸርተት ኢሉ ዘሎ እምበር ከምቲ ዝተፈርሖስ ኣይኮነን ምናልባት ስዊ 2.8 ዶርዮ ነይራ እንተ እያ ስዊ ቁሩብ መታሕቲ ከምዚታ ተኸይዳ ኣሎ እምበር ሬላቲቭልስ ስቲል ደሓን ኣለዉ ንብል ንኽእል ማለት እዩ ሶ ኣብዚ መፅእ እንታይ ይኸውን ኣይንፈልጥን ስቲል እዚ ግን ንኸኣቱ ዝበለስ ደሓን ዝኾነ መእተዊ ቦታ እዩ ክንብል ንኽእል ኢና ማለት እዩ ናይ ክሪፕቶ ግን ወዲኻ ስለ ዘይዝረብ ንላዕሊ ክኸይድ ይኽእል ንታሕቲ ክምለስ ይኽእል ምክትታል ይደሊ ማለት እዩ ሶ ብዙሕ እቲ ፍላክቹዌት ዝገበርዎ ክሳዕ ክንዲ እቲ ፍላክቹዌት ዝገበርዎ ነገር ስለ ዘየለ ካብዚ ንላዕሊ ማለት ዩቲብ ከፊትካ ትሰምዕ እንድኻ ሕጂ እቲ ገሊኡ ኣብቲ ዩቲብ ነገረ መገድኹም ትጥንቀቕሉ እንታይ ኣሎ ብዛዕባ ክሪፕቶ ገለ ክገልፅ ከሎ እቲ ገሊኡ ናይ ፕሮሞሽን ገሊኡ ቻነልስ እቲ ገሊኡ ቻነልስ ንባዕሉ ናይቶም ፕሮጀክትስ ቻነል ናይቲ ፕሮጀክት ቻነል ነቲ ፍርያቱስ ከዋዓወያ ኢኻ ትፅበዮ ስለዚ ካብኡ ሓበሬታ እንድሕር ወሲድካስ ጌጋ ሓበሬታ ትወስድ ኣለኻ ማለት እዩ ስለዚ ካብ ገለልተኛ ዝኾነ ኣካል ሓበሬታ ክትወስድ እንድዩ ፅቡቅ ኩሉ ግዜ ካብቶም ናይ ባዕሎም ናይቲ ፕሮጀክት ዝኾኑ ኢንፎርሜሽን ክትወስድ የብልካን ፕሮሞት ዝገብሩ ሰባት እውን ካብኣቶም ክትወስድ የብልካን ማለት እዩ መን እዮም ዝገብሩ ዘለውን ክትፈልጦ ኣለካ ማለት እዩ ሶ ገሊኦም ንላዕሊ ክኸይድ ይብለካ ገለ ዕዳጋ ግን ከምኡ ይኮነን ዳርጋ ካብቲ ዝግመቶ ሲ ብዙሕ ግዜ ሓንሳእ ረኽብዎ ብዙሕ ግዜ ግን ይስሕትዎ እዮም ማለት ስለዚ ኣብ ዩቲብ ዝወሃብ ሓበሬታታት ገለ ክስታይ ጌርካ ብዙሕ ውሳነ ደይምውሳድ ባዕልኻ ምክትታል ማለት እዩ እናገበርካ እንታይ ይኸውን ኣሎ እቲ ኩነታት ትሪኦ ሴንቲመንት ናበይ ይወስደካ ኣሎ ትርድኦ ብድሕሪ ጥራሕ ኢንቨስት ትገብር ማለት እዩ ነገረ መገድኹም ንመን ተኸታተሉ ወይ ሪኮመንድ ምገበርኩኹም ንኤክስኣርፒ ነዊሕ ዝከታተልዎ ዝነበርኩ ቶከን ዲዚ ተኸታተልዎ ግዝእዎ ገለ መለ ኣይኮነን እስኪ ረኣዩ ዳርጋ ኣብዚ ከባቢ ዝኸሎ እዩ ሊጥና ዓሚ ወርሒ 11 ከባቢ 4 ኖቨምበር ድያ እዚኣ ላስት ያ 4 ኖቨምበር ሕጂ ቅድሚ 8 ወርሒ ገለ ማለት እዩ ዝሓለፈ ዓመት 50 ሳንቲም ነይሩ ሽዑ እዋል ምስ ወፀ ናብ 2 ገለን 3 ገለን በፂሑ ብድሕሪኡ ተመልሰን ብድሕሪኡ ናብ ቅርሽን 60 ገለን ገለ ብእዚኣ ተመሊሱ እምበሪ ካብዛ 2 ቅርሺ ዕንክሊል ዝብል ዘሎ ማለት እዩ ኦልሞስት 4x ማለት እዩ ካብዛ እዚኣ ነበራስ 4 እፅፊ ናብዚኣ መፅኡ ማለት እዩ ስለዚ ተስፋ ዘለዎ ፕሮጀክት እዩ ንመፃኢ ኩሉ ነገሩ ቶከኖሚክሱን ገለ መሊኡ ከታተሎ ነይረ ኣነ ካብ ነዊሕ ነዚ ተኸታተልዎ ንስኹም እንድሕር ኣሚንኩም ኢሉ በቲ ዘድልየኩም መጠን ትሕዝዎ ማለት እዩ ግን ቆላሕታ ምክንያቱ ናይ ክሪፕቶ ብጣዕሚ ብዙሓት እዮም ናይ ክሪፕቶ ፕሮጀክት ልክ ዳርጋ 17.1 ሚልዮን ክሪፕቶስ ኣለዉ ኤንኤፍቲ በሎም ክሪፕቶ ቶከንስ በሎም ገለ በሎም ንክትከታተሎም ብጣዕሚ እዮም ከበድቲ ከምዚ ቆላሕታ ሂብካ ክትብለሎም ዘለካ ግን ዝተወሰኑ ከዓ በቲ መንፅር ባጀትካ ክትሪኦም ስለ ዘለካ ኣፅብብ ኣቢልካ
እዚ ተኸታተልዎ ሎማዓንቲ ማለት እዩ ከም ኣሳይመንት እቲ ኔክስት ኻ ካልእ ከይበዝሓኩም እምበር ብዙሕ ጠቕስ ምሕበልኩልኩም ግን ድሓን እዚ ኤክስኣርፒ ንኽትዝክርዎ ኤክስኣርፒ ወይ ሪፕል ንሎማዓንቲ ተኸታተልዎ ከም ኣሳይመንት ሓዝዎ ሶ እዚኣ ትመስል ነይራ ክላስና ባይናንስን ኮይንቤዝን ኣበይ ኦፐሬት ከም ዝገብሩ ካባኹም ክንሰምዕ ምክንያቱ ላስት ታይም ተንክፍ ኣቢልና ነርና ገለገለ ሰባት እውን ዘይሰራሓሎም ነይሩ ኢንፎርሜሽን እንዳድሕድኩም ሼር ንክኸውን ምእንቲ ማለት እዩ ሕቶ ጠሊኩም ክትሓቱ ትኽእሉ ኢኹም ንግረ መገድኹም ባይናንስን ገለን ኣበይ ይሰርሕ ኣሎ ከዓ ንግረ መገድ ሼር እንዳገበርኩምና ማለት እዩ እናባኹም ገድፉ ኦንዱ ኸ ያ ኦንዱ እውን ካብ ተፅቢተይ ወፃኢ እያ ዳንኤል ኦንዱ ኸኢልካ ንለኻ ያ ፅቡቅ ፕሮጀክት እዩ ኦንዱ ንባዕሉ ተፅቢተይ ኣብ ባይቤት ኣነ ሪአ ነይረ ነዊሕ ግዜ ትንፈለማ ብዙሕ ካብዚ ዓብ ክስታይ መሰለን ጥልቕ ኢለ እውን ኣይፅናዕኹን ኣክቹዋሊ ትዋግኡ እቲ ፕራይስ ክሪኦ ከለኹ ግን በቃ ሰርቫይቭ ገይሩ እዩ ምስ በዓል ኦንዱ ዝተዘርግሑ በዓል ኣልት በዓል ማንታ ገለ ነይሮም ዳርጋ ዓሪቦም በሉ ሚእቲ ዝገዛእኽዎ ማንታስ ሕጂ ክንደይ ዘሎ 10 ቅርሺ ዲ ገለ ዘሎ ኣልት ንበዓሉ 5 ቅርሺ ዲ ገለ ሳቶም ከይዶም ጠፍዮም እዚ ኦንዱ ግን ፅቡቅ ሰርቫይቭ ገይሩ ንሳቶም ክወዳደር ክልፍታ ግዜ እያ ዝመፁ እዮም ዝክሮ እየ ያ ክንቅፅል ንኽእል ኢና ኢድና ሓፍ እንዳበልና ናባኹም ሳሚ ቀፅል ኦኬ ሰላም መርሓወይ ኩልኻትኩም እንታይ ክሓተካ ደልየ ቴንኪዩ ስለ ሓድሽ እኳ እንታይ ብቐዳማይ ኣብቲ ናይ ፓርቲ ቱ ድዩ ፓርቲ ስሪ ክትምህር ከለኻ ሲ ብዛዕባ እቲ ሌጀር ገለ ዝብል ሲ ንሴፍቲ ፅቡቅ ኢልካና እሞ ሕጂ ኣበይ ናይ ዌብሳይት ክትገዝኦ ትኽእል ማለት ከምዚ ፎርጅት ገለ ከይህሉ እሞ ካብ ዌብሳይት ገለስ ክትሕብረኒ ትኽእል ዶ እዚኣ እታ ሓንቲ ሕቶ እታ ካልአይቲ ከዓ ኣብ ሆላንድ እየ ዘሎ ከዓ ኣነ ባይናንስ ቀደም ቅድሚ 2 ዓመት ገለቢሉ ኣብዚ ኣሕዋት ነይሮም ምሳይ ዝጥቀምሉ ነይሮም ሕጂ ኣነ ከውርዶ ኢለፈቲነ ግን ኣብዚ ዓዲ ከም ዘይሰርሕ ነጊሮምኒ ማለት እዩ ሕጂ እታ ኣንቱ ጠቐስካ እዛ ኮይን ቤዝ ግን ንሳ ከፊት እያ ትሰርሕ ኣላ ቁሩብ ከዓ ግዜ እንዳሕደ ረኺብካ ዋላ ካልእ መዓልትስ ብዛዕባ ንሳኻ ከምዚ ናይ ባይናንስ ትገብሮ ዘለካ ቁሩብ ኣብቲ ውሽጢስ እንታይ እንታይ ትገብር ገለ ከዓ ትምህረና ከዓ ፅቡቅ ነይሩ ዜናን ሕቶይ ቴንኪዩ ኦኬ ኦኬ ኣረ ቴንኪዩ ናይ ሌጀር ዳትኮም ዝብል ኣለካ ሰርች ደውሎ ያ ሼር አይበልኩም ለሁም በቃ ሲምፕሊ ሌጀር ዳት ኮም እዚኣ ማለት ሌጀር ዳት ኮም ኣብዚኣ ኣቲኻ ኦርደር ክትገብር ትኽእል ኢኻ ኦኬ ያ ቴንኪዩ ሪእያ ኣለኹ ያ ነንሕድሕድኩም ክትሳደዱ እውን ትኽእሉ ኢኹም 20 ቅርሺ ዲ ገለ በቃ ይመስለኒ ንካልእ ሰብ ሪፈር እንድሕር ጌርካዮ ስኻ እንድሕር ኦርደር ጌርካስ ካልእ ሰብ ኦርደር ተግብሮምሽ በኣኻ 20 ቅርሺ ገለ ኩነታት ኣለዎ መስለኒ ኣይደለም ኦኬ ያ ፅቡቅ እቲ ናይ ባይናንስ ፅቡቅ ሓበሬታ እዩ ኣብ ሆላንድ የለን ኮይን ቤዝ ከም ኣማራፂ ኣሎ ፅቡቅ እቲ ናይ ሌጀር ኦኬ ኣብ ኔክስት ያ ከመይ ሴት ኣፕ ከም ንገብሮ እውን ያ ሓንቲ ቪድዮ ክተድልየና እያ መስለኒ ሳውን ክገብራ ኢና ኣሳይመንት ኣላህኒ እያ قاتل
بيت فافو in هولاند. مدهاني اسكي قتل. سلام سيم. مرحبا مدى. ثانك يو سلا تقول تبنا صفوف نصر تمرتي حتى كاد لي ابنا يو كي سي هو كاب ابتناي كفليتو ابتناي اسرارحو كاب ناي كوين بيزن ناي دات كريبتو دات كوم حتى كابزين قال ما برخت تبنا تخلطه باف موشني هذا ما باخذ ايفون عطوا اياه 100 يورو كله. يا جو هيد مدى. حاسكن حتى بالكو هو كوين بيز اند كريبتو دوت كوم. كوين بيزن كاب كلتيو كلتيو فتنينير زحاشت أبي ناي كنت كم زخلا بنا يوكي مستناي زلو ناي جبري ناي وصايتات كيفي يا او عاد انجليزي اللي يمكن اقولنا مثلا دي اوكي ناي عاد انجليزي اب يكون كان عاد هاي كم سارك عاد يا انجليزي تتقبنا على دينا كوين بيز كم في بزحي يا كريبتو دوت كوم كفيت كان يركا كفي تيا قطر مسا أب ناي سوي قال مسا تخلو أيوة صحون بزح ولا تقص جنزب قال يكون كم زي إلى المفتن المأتو نمر أي قال لا ترح توابي له كفي تيا كوين بيز هو متعامل مفات أبيني قدمنا مسام ده تمهارك أب كمبيوتر قال تقبر لك قليل نيرو بدي حرقين دلديلا سقاب زموس قليلس قدي في أسئلة راح تعيش مغير عادي فتكون عبدناي كريبتو دوت كوم ترح يفتينه بوزو حيكون كنا أتي لقو قرب نفتنا أي دليل كتكون يا اجيتي كوين بيز افتي وش تخمي قبر ندعي بس حدا عارك يمكن يخافتوا لي نيرا بفيديو هذا مالتي شير قرنا نبلنا أه كبزح كله تجنزب يعيش كم زرع اخوه كافتي بانك خاص نافتي كوين بيز كنت اتوغلغا كتي كفليت 10 قرش اندحر كوينا تي برسنتج اندحر ريخا يبزحكا 100 قرش كتكون تحيش كان 100 حمشت 100 كتكون حيش عرفتي في زغرت الكام مالتي كان حمشت 100 شح لازم دال على خير كله في خاب ومزر تحت على خير مالتي ستيل بتزرع اخوه قل بس تي خال اخري اخو له فير اين برا كم تي زرع اخوه حق عايش كريبتو يا كم كن ولا يسرح ها ولا سامح مهرنا حلو حنت تمرت محل أما حلالي في النانيرو عبتناي كوين بيز يا أمزي 3 قرش دي قال تخفل الله مش نتا أكاونتي نور حدا قال عدل تهبكا تزقاب تزد لك يا جنزب تحلف معي نتا ورح مسو تملأت جي تعصر لك وي كان أجزي خوش دول كايم تجنزب قال ندحر باب خمس بالكا خمسنا أي ستوك نقبر ندحر أسألك أختدي بكتورد كون كاجن تفي طرح زي كون بطعم تشارج خمس قبر كاجلس تمرت انت عشان غير لنا نيرو دي يا صو خمس بالكا نا عد انجليز فتنو قال انت لو حبريت انت عشان من قبر عين غاسلنا مرأيت حايش هو عاد انجليز كوينجيز بزح في خفلو خايم يبلنا له دانيال في يا اوكي في بزح له اي نو سو في خمسة له تي كريبتو دوت كوم كن بنصصر بايبيت خمي يسرح له بايبيت دهاني مثلا باي بيت زين كلتي انا فتنين حدا جيزا ولا خستايك اخو خفت بليونير باينانس خفت الحسيبه نيرا جن باينانس بزح انت عشان مصنحس صاصنا حاجه ليله حيال تاش مخين ترى ان قدي فيه وانا تو كي واي سي بتاعم هيفي في الله حجي يا اولموست مولو عاتي مولو بايبيت كن اسكي فتنون بزح نغور باي قليلي اوه ولا ان بزح بزح فيوتشرز له in terms of exchange اللي هرينا ياسي على كوزي
ባይቢት ካብ ባይናንስ ቀፂሉስ ኢትስ ናምበር 2 ኤክስቼንጅ ንሪኦ ኣለና እዚ بايبيت بايبيت يا خاب كوين بيس ولا تزحى شوين لا يا ካብ ኮይንቤስ ንኮይንቤስ ሓሊፉ ኣሎ ብቮሊም ግን ኣብቲ መስሪዕ ካልኣይ ደረጃ ሒዙ ዘሎ ኣብቲ ቮሊም ኣየናይ ቮሊም ኢዳ እቲ ናይ በቲ ትሪልዮን ዝኣክል ልዕሊ ትሪልዮን ከይ ናብ ትሪልዮን ከይ ዘሎ ነምበር ዲ እዚ ትሬዲንግ ቮሊም ኦኬ በዛ ሓደ ዘሎ 655 ነው ታሽም ገሬት 753 ተርታብ ና ትሬዲንግ ቮሊም እንደ ዘለዎ ዋላ ኣብቲ ሳፖርት ዝገብሮም ፊያት ካረንሲ ሳብ ዝንድሕሪና 6 ኣለዎ ንሱ 3 ፕላስ 3 ሞር ኮይንቤዝ 3 ኣለዎ ባይናንስ ዳርጋ 11 ቢል ኣለዎ 11 ፊያት ካረንሲ ሳፖርት ይገብር እቲ ማርኬት ሳብ ባይቢት ዘሎ 1195 ብዙሕ ነገራት ኣብቲ ውሽጢ ኣሎ ኮይንቤዝ ኣክቹዋሊ ኮይንቤዝ ናይ ባዕሉ ብልጫውን ኣሎ ኢዚዩ ብዙሕ ፅቡቅ ነገራት እውን ኣሎ ንከምዚ ሄቪ ዝኾነ KYC ዘይደሊ ነገራት ግን ባይቢስ ብጣዕሚ እንታይ ዝበሃል ካርድ እውን ኢቨን ካርድ ኣለዎ ባይቢት ካርድ ዝብል ኣሎ በቲ ካርድ ጌርካስ ዝኾነ ነገር ክገዝእ ገለ ክትገብር ትኽእል ኢኻ መንግስቲ ዘይፈልጠካ ማለት እዩ ዋንስ ኣብቲ ክሪፕቶ እንድሕሪ ኢኻ የተገንዘብካስ በቲ ካርድ ጌርካ እንታይ ገዚእኻስ ይፈልጠካ የለን ያ ኣፍሪካ ዳኻ ተጨቂያ እንታይ ገዚእኻ ኮይንቤዝ ናይ ከምዚ እኩብ ገንዘብ ኣለካ እቲ ዋቢልካ ከም ዝበልናዮ ከፊልካ ኣብዚ ድላይካ ክትቅብል እያ ኮይንቤዝ ሒል ዝበለ እንታይ ሽሙ ከምዚ ነናእሽቱ እንዳገበርካ ዶላር ኮስት ኣቨሬጅን እዚ ባይቢት በዓል ባይቢት ክንፈትና ያ ቼክ ባይቢት ያ Ja, maar dit is Thank een foto. ኦኬ ኦኬ ኣብ ጀርመን ከብለና ኣሎ ዓወት ኣብ ጀርመን እንታይ ትጥቀሙ ሼር ክትገብሩና ሓበሬታ ሓበን ቀፅል سلام سلام سيم حوي سلام دي مرحبا سلام كل سلام حوات ثانك يو سلام تقول لازم كنت مرتي ناتي حطوسي عبد زناي كريبتو عب يترو كنت جزء تقوله مع الاكس ار تي بلون صنعه يا تجزي اخا خم بكذا انت اي هيجي في اللي مسبع الكوين بيز هيجي اب له ادفانتج ناي كوين بيز اب ናይ ኮይንቤዝ እኳ ዘይኮነስ ናይቶም ሆት ዋሌትስ በዓል ኮይንቤዝ በዓል ባይናንስ በዓል ባይቢት ኤክስቼንጅ እዮም ኣብታ ሳልሰይቲ ክላስና ዲና ራብዒቲ ክላስና ርኢና ነርና ፍልልያት ሳልሰይቲ ክላስና እያ ቪድዮ ስሪ እቶም ኤክስቼንጅ እቲ ናህካ ፓስወርድ ወይ ሞግዚትካ እዮም ፓስወርድ ካ ንሳቶም ፈልጥዎ እዮም እቶም ኤክስቼንጅ ኮላፕስ እንድሕር ገይሮም ትገንዘብካ ምስኦም ኮላፕስ ዝገብር ኤክስቼንጅ እዮም ዋሌትስ በዓል ሜታ ማስክ ትራስት ዋሌት ገለ ሜታ ማስክ ክትሓፅረልና ሜታ ማስክ ሓዛ በዓል ሜታ ማስክ ግን እቲ ፓስወርድካ ባዕልካ ኢኻ ትሕዙ ሰልፍ ካስተዲ ፓስወርድካ እንድሕር ጠፊኡ ግን ገንዘብካ ጠፊኡ ማለት እዩ ዝኾነ ኤክስቼንጅ ኮላፕስ ተገበረ ግን ገንዘብካ ኩሉ ግዜ ምሳኻ ኣሎ ስለዚ ብኸምኡ ነቶም ዋሌትስ ንመርፆም ማለት እዩ ንክንሕዞ ቅልጥፍ ኢልካ ከተንቀሳቀሶ ትደሊ ገንዘብ እንድሕር ኮይኑ ግን ኣብቲ ኤክስቼንጅ ንግዝኡ ማለት እዩ ብዙሕ ዘይፀንሕ ንግዝኡ ኣብኡ ተፅናሕካዮ ፀገም ኣይኮነን ካብ ኣብ ኢታሮ ተፅንሑ ከዓ ኣብኣቶም ከተፅንሑ ምረፅ ኣብ በዓል ባይናንስ ያ ኣብ እዞም ኤክስቼንጅ ማለት እዩ ምክንያቱ ኢታሮ ናይ ከምኡ ኮነንቲ ዲዛይኑ ትገዛእሉ ኣለካ ከም ምግዛእ ግን ክትሸይጥ ከለካ ላስት ታይም ዲስካስ ንገብረሉ ነርና ኣብዚ ይፈልጠካ እቲ ዘለካዮ መንግስቲ ከም ኣታዊ ክሓተካ ክእል እቲ ኣብኡ ድሸጥካዮ ነገራት ኣታዊ ኢኻ ጌርካ ኢሉስ እቲ ኢታሮስ ብዛዕባካ ዘለዎ ሓበሬታስ ነቲ ዘለካዮ መንግስትስ ሃንድ ኦቨር
أما أحلف سهوي سلازم بإثارهم متزيتن كساس كاس مرات مالتي أي مكرر جزء تغير خا مشهور. تكنيكال إيه برافو. قنا أي مكرر مالتي ثانك يو بس أنا قلت فلولي سي انتي هوني انا اجي انا ابانا جن زبال باينانس جي ابانا يلنا هولندي زلو اوروبا كوين بيز زلا فون اسقا خمزو خبر حوار خمس انا هو يقرص الكايم قلب صنع ገንዘብ ወስዲ ام قلب صنع هو توسنه أي كباب إثارو قنا ገንዘብ ተቆሪጽካ وحيش أنا هم بال أمارات تزيبل ناي بايبيت أمارات تزيبل بايبيت كافتن شق بروز خن بلصن أنا بايبيت اوكي فتنا كاب حاجه فتنا خاطيتين أوكي ثانك يو سيم هاو ويلكم ماشي يا بيت فافو قال لنا بلنا له دانيال fully regulated in the Netherlands and across the EU بيت فافو كما مراص له شك تገብرዎ ትኽእሉ ኢኹም ብለና ኣሎ بيت فافو ኤክስቼንጅ ለኸውን እዚ ቢት ፋቮ ኣነ ሰሚዐ ኣይፈልጥን እየ ዳንኤል ኦኬ ኤክስቼንጅ ያ ቶቦ ቼክ ግበሮ ቀጽል ከባሪ السلام كمي سمعوا كلهم تحفشوا أنا حتى نيراتني أب قطامي أب بيتفافع ولا تحتي نهتي ولا مع الزفلت بينما زغنا موري تعاون قليل أب بيتفافع نير نجذب ناب بانك ماليزيا ماليزيا له كابو مالدي كاب جمر درجة أب بيتفافع كاب زبلوس درجة عمد جل جيرلو يجي بلاستين جلس كمي تاكسي سوري تاكسي جلس كمي وأب هولندي زلهم مالدي በቃ ልካ ከምዝና ኢታረኹም በፀንሐና ማለት እቲ ኣብኡ ትገብሮ ሓበሬታ ኻስ ነቲ መንግስቲ ሃንድ ኦቨር ገብሮ ድዩ ይህቦ ድዩ ነቲ መንግስቲ እያ ዳንኤል እየ ክምልሰልና ፀኒሑ ዳንኤል ከመያ ቴክስት ዋላ ገበረልና በብኸባቢኡ ስለ ዘሎ ሲ ዳርጋ ሰሚዐ ይፈልጥን እያ ነዚ ቤት ባቦ ዝበሃል ኣብቲ ፊ ገለ ከመይ ደሓን ድዩ أبوك ولا حدا انتبه لي يقولوا نورمالي نورمال ببانك خان هنا وتبلو بزح انتبه لي يكونه ካብ ሸሕ ክንደይ ቆርፀልካ ሸሕ ኤስዲቲ ክትገዝእ ተበልካ كومو قال أي كورتل كان تريت كم زي نورمال لي تياب انتبه كبانك خان نورمال هنا وتي حلفه جنزب كاو خان انفست جورو نورمال دحريغا انفست مزغبر كا شعو عدنو تجنزب كاو زلس بوملي هنا بانك خا زحلف حجس I don't know يتردانا أنا ولا اوكي أجي تخوف له جلس أويا لين ولا حدا ولا أبتي تران أكشنس ولا حدا تخاف لنا نبانك هات ملزم جلاس تجنزب أو زلس بوملي من لسلكا بتي زبل كي مالدي كاو هنا بانك فتحليف كات جنزب تحلف مالدي أجي هم تخلي سايكون اوكي ኣብ ሆላንድ ካብ ናትካ ቶታል ሃፍቲ እዮም ታክስ ዝቆርፁ ብለካ ኣለዎ ዳንኤል أوكي أب عامة مالدي ያ ከምኡ ይኸውን ዝኽእል ይመስለኒ ካብ ሚእቲ 15 ይወስዱ 0.15 15% ዶ ትኸውን ካብ 115 سنت ወስዱ ያ ከምዚ ተወይኑ ውሕድ እዩ كم ميداس 0.10 أوكي ያ 0.15 ፌር እዩ ጥራሕ ናብቲ ክትመልሶ ከለካ ከምዚ ዝበልከያ እቲ ሓበሬታ ሃንድ ኦቨር እንድሕር ገይሮሞ ሽዑ ትሽግር ዝመፀካ ከም ኣታዊ ተተሓሲቡ ማለት እዩ
بيت بابو اسكي يا اب زغطلح بسفيح بدمጽ مبره زبنا ستسلنا خاطبو باينانس كغفرمنت اوكي باينانس كغفرمنت اي فلطكان ማለት ዲዜም ቴንክስ ብላለሁ ከተእቱ ከለካ ፈልጠካይ ናበይ ትገዝእ ከም ዘለካ ማለት እዩ ኣብ ባይናንስ ኮይንካስ እንድሕር ትገዝእ ኣለካ ካብቲ ካርድካ ናብቲ ናይ ባይናንስ ትካል እዩ ዝኸይድ ዘሎ እቲ ገንዘብ ናብቲ ኤክስቼንጅ ናበይ ከም ዝኸደ ይፈልጦ እዩ ዋንስ ናብኡ ምስ ከደ ግን እቲ ኣብ ውሽጢ ባይናንስ ትገብሮ ትራንዛክሽንስ ካብ ዓዲ ናብ ዓዲ አይደለም እሱም ኣብቲ ዘለኹም ወንዳ ከምዚ ጋጢምና ትብሉ ተዘይ ዝኾነ ካላ ሓበሬታ ትህቡና ተዘይሃልዩ ኣነ ክሳዕ ዛ ዝፈልጣ ኣብ ውሽጢ ባይናንስ ዝገበርካዮ ዘበለ ነገር ናብቲ መንግስቲ እቲ መንግስቲስ ኣይፈልጦን ካብኡ እንታይ ኢኻ ጌርካ ሸየጥካ ዳኻ ከሲብካ ዳኻ ከሲርካ ዳኻ ሲ ነቲ እቲ መንግስቲስ ዝፈልጦ ነገር የብሉን ማለት እዩ ኣነ ነው ዝኾነ ከምዚ ኣጋጢምኒ ትብሎ ተዘይሃልዩ በብኸባቢኡ ማለት እዩ ኣብቲ ከባቢኡ ዝተፈላለየ ሬጉሌሽን ስለ ዝጥቀሙ እንዲትፀገም ኣስፋራ ዘይኑ ክሳዕቲ ዝፈልጣ ነገር ዋንስ እንድሕር ሰሪድካ ገንዘብ ናብኡ በቃ መኻዱ እዩ ትፈልጥ መንግስቲ ኮርስ ብድሕሪኡ ግን እንታይ ኣጋጢሙስ ኣይፈልጥን እዩ ሰምሓዊ ከመይ ምሻ ብጣዕሚ ኣጥራይ ክምላልካ ካልእ እኳ ኣይኮነን ግን ኣብ ስዊድን ኣብ ባይናንስ ኣብ ኣብ ክስታይ ዘይኮነ ኣብ ክሪፕቶ ገለ ዘይኮነ እኳ ስቂልካ ኣብ ካልእ እንዴት ንረኣነ ግን ዋላ ሓንቲ ኣነ ብኡ ገይረ ናብ ካልእ ሰባት ሕሊፈዮ ኣይሓተቱን ብዩኤስዲቲ ናብ ሰዲደዮ ብካልእ ተጠቒመሉ ማለት እዩ ያ ነስያ ቴንክ ዩ ኣብ ባይናንስ ዋንስ ኣብኡ ምስኣተወስ ድላይካ ትገብሮ ማለት እዩ ዳኽብላ ትፀንሐ ኦኬ ኣብ ሆላንድ ክሳዕ 57,000 ብዘይ ታክስ ወፍሪ ፍቁድ እዩ ብለና ኣሎ ስቲል ዳንኤል 57,000 እንታይ ዝኸውን ዘሎ ዶላር ደኸውን ዩሮ ያ ሕቶታት ዘለና ክንቅፅል ንኽእልና ዘይብልና ግን ያ ሶ ነዊሕ ሒዝናኩም ኦፍ ኮርስ ሕቶታት የብልናን ምስለና ካብዚ እኒኦ ባይቢት is not currently legal operating in the UK or not operating in the UK or not authorized by the CFE. Okay, ባይቢት ኣብ UK ይስራሕ የለን ብለና ኣሎ ኤፍሬም unfortunately ሶሪ ብጌጋ ተረዲእካ ከውን ካብ ዩኬ ሓተካ ነይሩ ኣቲንክ ዳንኤል መስለኒ ያ ባይቢት ፈትን ዝበልካዮ ኮይኑ ተሰሚዕንማ ኣብ ዩኬ ኣውቶራይዝድ ኣይኮነን በት ፋይናንሻል ኮንዳክተር ኣውቶሪቲ ደብል ቼክ ተገበሮ እቲ ዝበለፀ እዩ ኦኬ ስኻ እንታይ ትጥቀም ኤፍሬም ኣብ ዩኬ ኣነ እንኳ ጀመራ በኒ ሽሙ ጀሚራ እዚ ኮይንቤስ ያ fully understand ስለ ዘይገበርክዎ still I'm learning ኦኬ በቶም ዋሌት ክትከዲኹም ማለት ይኸውን ድሕር ኮይኑ ያ I think still ይመሃር እየ ዘለኹ ፅቡቅ ኦኬ thank you ስለዚ ኩሉ ድማ ስለዚ ሓበሬታ ስለ ትምህርትካ I really appreciate welcome thank you welcome so ባይቢት ኣብ ዩኬ የለን ማለት እዩ እስኪ ካልእ ኣማራፂ ተልዩ ከዓ ንድለ ብዛዕባ ብዛዕባ ሶላክሲ ገለ በለና ብለና ኣሎ እስኪ ኣብ ኔክስት ክላስ ዶ ክንገብራ
ብዙሕ ናይ ተኸታተልክዎንቲ ሶላክሲ ይርአየኹም ስታይ ኣሪ ኤችጂ ንኔክስት ክንገብረን ሓደ ሓደ ቶከንስ እውን ከምዚ ኢሎም ማለት ናይ ኤክስ ኣርፕ ዝበልኩኹም ሓደ ሓደ ቶከንስ እስካ ኣስተውዕሎም ረኣይዎም ዝብለኩም እውን ኣለዉ ኣብ ዝቕፅል ማለት እዩ ኣብ ኔክስት ክንመፆም ምስኡ ክንሕዞ ሶላክሲ እያ ሶ ኣብ ዝቕፅል ድሕሪ 2 ሰሙን ኣከባቢ ክንራኸብ ኢና ናይ ሎማዓንቲ ክላስና እዚኣ ክትኣኽለና እያ ብሩኽ ለይቲ ቴንክ ዩ